ኩሉ ግዜ እስቲ ሃንደበትነት ግርም እዩ ዝብለካ። ኣይተፈልጠን ሽዑ ሻዕብያ ኸዓ ልክዕ ብኡ ጥዎ ከም ዘለና ሓድሽ ግንባር ንፈጥር ከም ነበረን ተኣሳሲሩ ምስቲ ናይ ኣሶሳ ተኣሳሲሩ ምስ ናይ ባፅዕ እዚኣ ኸዓ ልክዕ መቐፀልቲ እያ ነይራ። ስብሓት ኤፍሬም ከዓ ሓደ ብርጌድ ናይ 88 ጀነራል ወዲ ልሶ ሒዝዎ መፅእ ኣሎ። ስለዚ ዓዲ ቀይሕ ብተኻእለ መጠን ዓቅብዋ ድብል ሓበሬታ እዩ ነይሩ። መጥቃዕቲ ህዝባዊ ግንባር ኣብ ደቡብ ኤርትራ ምሕራር ከተማታት ሰንዓፈ፣ ዓዲ ቀይሕን ድግሳን። ጸላኢ ግስጋስን ድፊትን ህዝባዊ ሰራዊት እንዳሓየለ ከም ዝመጸን ካልእ ተወሳኺ ሓይሊ ከም ዘድልን ስለ ዝኣመነ ካብ ዕለት 25 ሚያዝያ 1990 ሰዓት 2:00 ጀሚሩ ንረዳትን ሓገዝን በርጌድ 83፣ መበል 281 ሳልሳይ ፍሉይ ኮማንዶ በርጌድን መበል 16 ሰንጠቕ መካናይዝድ በርጌድን ካብ ጊንዳዕ፣ መበል 39 ተራራ በርጌድ ካብ ኣስመራ ክለኣኹ ከለዉ፣ ምስኦም ድማ ሓገዝቲ ኣፅዋራት ክልተ ባትሪ 122 ሚሊ ሜተር መድፍዕ፣ ሓደ ባትሪ ናይ 130 ሚሊ ሜተር መድፍዕ፣ ሓደ ባትሪ BMን 10 ታንክታትን ሓቢሮም ከም ዝኸዱ ተገይሩ። ጅግና ህዝባዊ ሰራዊት ብዕለት 26 ሚያዝያ 1990 ሰዓት 9:00 ነቲ ኣብ ድግሳን ማይ ሰራውን ከባቢ ድልዱል መከላኸሊ ቦታ ሒዙ ዝነበረ መበል 145 ብርጌድ ንምድምሳስ መጥቃዕቲ ከፊቱ። ወገን ነዚ ኣብ ድልዱል ዕርድታት ኮይኑ ክዋጋእ ዝጽበ ዝነበረ ብርጌድ ፊት ንፊት ብሓደ መኣዝን ጥራይ መጥቃዕቲ ምኽፋት፣ ሰብኣዊ ክሳራታት ከየስዕብ ኣብ ግምት ብምእታው፣ ምስዚ ብቕድሚት ዝኣተወ ተኣሳሲሩ ብምብራቕ ወገን ብካርታ ጥቕሲ 3058 ማይ ሓራሳት ናይ ጎኒ መጥቃዕቲ ብምኽፋት ገዛእቲ ቦታታት ተቖጻጺሩ። ንዝኾነ ግን እቲ ናይ ዓዲ ቀይሕ ንጽባሒቱ ንግሆ ድሮ ሓደ ሻለቃ ደሪቡ ስለ ዝጸንሐ ኣብ በዓል ተገረን ዓዲ ወገራ ክሕዝ ምስ ጀመረ ግን ቀልጢፍና ተደይ ጀሚርናዮ ካልእ ሳዕብየን ካይመጻና ካብ ድብል ተበግሶ ነቲ ናይ ተበግሶና ብኡ ንብኡ ኢና ቀጺልናዮ። ስለዚ ክወርድ ምስ ጀመረ ንእንድሕሽ ገጹ እሞ ስቕ ኢሉ ኸይድ ስለ ዘሎ እንታይ ክንገብሮ ሓይሽ ገለ ድብል ብተኽለ ኣችዶ ሓበሬታ በኒ ነይሩ። ደሓን ኣብኡ ድብዮም ስለ ዘለዉ በዓል ወዲ ልሱ ኣብ ዝበጽሖ ይብሉን ድብል ሓሳብ ሒዝና ብዙሕ ክሳራ ኣይነበሮን። ድኻም ናይ ንግሆን ምሸትን መንገድን እቲ ውግእ እንተደይ ኮይኑ ብደይ ክሳራ ኢና ስጋብ ድግሳ በጺሕና። ዓዲ ወሒ ላዕላይ እዩ። ሕጂ ንሕና ብወገን ጸጋም ስለ ዝነበርና ዓዲ ወሒ ላዕላይ ኣጥቂዕና ቀጥታ ንከባቢ ዕዋነት ኢና መጺና። ብርጌድ 20 ሕጂ ብወገን የማን ኣሎ። እቲ ብርጌድ 35 እውን ምስኡ ወፂኡ ተኣሳሲሩ ኣሎ። ምናልባት ኣብቲ ተሳታፍነት ናይ ህዝቢ ኣብ ምምራኽ ወይ ድማ ክሳድ ሒዝካ ነቲ ጸላኢ ኣብ ምሓዝ ጥራሕ ዘይኮነሲ ኩሉ እቲ ተሳታፍነት ናይ ህዝቢ እዚ ኢልካ ክትገልጾን ካልእ ኣይኮነ ልዑል ነይሩ። መጀመርያ ካብ ሃዘሞ ክንብገስ ከለና እኹላት ኣግማልን ኣድገ በቕልን ሒዝና ኢና ካብ ሃዘሞ ተበጊስና። ንኹሉ ናይ ተተኮስና ኹን ዋላ እውን ንኻልእ ካልእ ድኾናና ብጀከን ህዝቢ እውን ብርክት ዝበለ ህዝቢ እውን ተማሊእና ኢና። ንውጉኣትና ዘመላልሱ ኹን ዋላ እውን ናይቲ ተተኮስቲ ናብተን ሓይልታትና ዘእትዉ እዚኦም ካብ ንጅምር ክሳብ መወዳእታ ክሳብ ከባቢ ዓዲ ቀይሕ ንበፅሕ ምሳና እዮም ተጓዒዞም። መንደፈራ ትበሃል ዓዲ ኣላ። መንደፈራ ትኽእልካ ናብ ኣስገር ይብሉኒ፣ ናብ ኣስገር። ሓደ ብርጌድ ዝኸውን ካብ መኒኻ ትብሎ ዝመፀ ፀላእ ነይሩ። ካብ ነፋሲት ዝመፀ ረዳት ዝመፀ ተጋሩ የጥቅዑና ስለ ዘለዉ ተባሂሉ ንሱ ኣብኣ ክኣቱ፣ ነቶም ብኡ ዘጥቅዑ ዝነበሩ ከዓ ንዓ ከፍርስዋ፣ ንሕና ካብታ ክሳድ ከይድና ክንዓፅዋ ሓንቲ ክኸውን ነዚ ሻለቃ ኣብኣ ኢና ንማርኮ፣ እቲ ሓበሬታ ካብኡ ንረኽቦ ማለት እዩ። ፀላኢ ሽዑ ዛሕዛሕ እናበለ ዳርጋ ንሕና ኢና ቀዲምናዮ ንመኒኻ ትብሎ ከማን ኣቲና። ሕጂ እቲ ሓበሬታ እንታይ ነርሃና? ንስኹም ንዓ ኣፍሪስኩም ትኽእልኩም ክትኸዱ ከለኹም ናይ እንዳ 88 ከዓኒ ንድግሳ ነታ እታ ክስታይ ክሕዝዋ እዮም። ድግሳ ምስ ሓዝዋ ንስኹም ከዓ ትኽእልኩም ሕለፉ ኢሎምና። ኣባ ሰላማን ዓዲ ወጋራን እውን ስልታዊ ዝኾነ ቦታታት እዩ። ንጎ ወጋሕታ ከም ዝጸድፍ ተገይሩ፣ እቶም ብጽርግያ ከይዶም ዝኸዱ ብንድሕሽ ቀዲሞመን። እተን ዝጸደፋ ኣብኡ ፋሕፋሕ ኣቢሎመን ንብረተን ዛሕዛሕ እንዳበሉ ንድግሳ ከይዶም። ናይ ድግሳ ከዓ ክፍለ ሰራዊት 88 ነታ ድግሳ ስለ ዝተቆጻጸርዋ ትኽ ኢልካ ንደግራ ልበ እዩ ተሓሊፉ ማለት እዩ። ዓዲ ወገራ፣ ፍርቃ ምስ ሓዝናያ ፍርቃ ከዓ ጸላኢ ሒዝዋ ጸኒሕና። እዘን ስፓርካክያት ንብሎ ፍሉይ ብርጌድ ኣብኡ መጺኡ ነታ ዓዲ በጽቢጽዋ ፍፍርቅና ሓዲራ። ሙሉእ ለይቲ ውግእ ሓዲሩ። ካብ ቤተ ክርስቲያን ንመንደፈራ ገጾም ንሶም ንሕና ነተን ገማግም ሒዝና ዋላ ደሽካታትና ብቴናትና ኣብኡ ትኩስ ሓዲሩ ማለት እዩ። ኣብኡ ክንከስሮም ዘይግባኣና ሰባት እውን ናይ ብሓቂ ከሲርና። ኣዘዝቲ ሓይሊ ተዋሲሮም በዓል ወዲ ማጀር ኣብኡ እዮም ተሰዊኦም። ድሕሪ ዓዲ ቀይሕ ንሕና ብዙሕ ኣይተዋጋእና። ከምቲ ዝበልዎ ዓንተወይ በዓል ወዲ ርእሱ ብንዮ መፂኦም ድግሳ ተታሒዙ ፀኒሕና። ቀፂልና ዝባን ምስ ከድና ግን ኣብ ከባቢ በዓል ደግራ ልብኤ ኣብቲ ቤተክርስትያን ኣብኡ ዓሪድና ተወዳዲብና። ከም ብሓድሽ ኣብ ዓዲ ንጎፎም ኣዝዩ ከቢድ ውግእ። ኣብ ደግራ ልብኤ ምውድዳብ ገይሩ፣ ኣሰላለፍኡ ኣመዓራርዩ፣ ንዓዲ ንጎፎም ፈቲና ኢና። ግን ጸላኢ ብርክት ዝበለ ከባቢ 11 ብርጌድ ገለ ክኸውን ሓይሊ ደራሪቡ መጺኡ። ኣብኡ ሓያል ምርብራብ ጌርና ድሓር ንደግራ ልብኤ ተመሊስና። ከምኡ ኢልና ወርሒ ምልእቲ ኢና ኣብኣ ተዋጊእና። ጉዕዞ ኣዝዩ ነዊሕ እዩ ነይሩ። ስጋብ ዓዲ ኣንጎፎም ወይ ደግራ ዝጋዕ ንበጽሕ ካብ ተበገስናሉ ካብ ከባቢ ፋጽ ናይ ዛላምበሳ ዳርጋ 120 ኪሎ ሜተር ኢና ንኸይድ ነርና ብሰለስተ መዓልቲ። 120 ኪሎ ሜተር ኢና ኸይድና ብሰለስተ መዓልቲ። ኣብ መዓልቲ 35 40 ኪሎ ሜተር ንኸይድ ነርና ማለት እዩ። ምስቲ ውግእ ተተሓሒዙ ክረአ ከሎ። ጸላኢ ስግኣቱ ስለ ዝዓበየ ንበርጌድ 83 ምስ በርጌድ 145 ጸንቢሩ ብምብራቕ ወገን ኣእትይዎም። ጸላኢ ንበርጌዳት 83፣ 145 ከምኡውን ናይ ብርጌድ 14 ሳልሳይ ሻለቃ ገይሩ ክከላኸል ፈቲኑ። ሙሉእ መዓልትን ለይትን እውን ሓያል ውግእ ተኻየደ። ኣብ መወዳእታ ጅግና ህዝባዊ ሰራዊት በቲ ናይ ብርጌድ 14 ሳልሳይ ሻለቃ ሰይሩ ብምእታው ነቶም ክልተ ብርጌዳት 83፣ 145 ዘራሪጉ ብዕለት 27 ሚያዝያ 1990 ሰዓት 9:00 ድግሳ ተቖጻጺርዋ። 35 ብርጌድ ሽዑ ካብቲ ግንባር ወፂኡ ንሰገነይቲ ንድግሳ ንክወፅእ ማይ ሓራሳት ደይብና። ኣብ ማይ ሓራሳት ምስ ደየብና እንዳ ሰብዓ ብርጌድ 20 ብሰንዓፈ እናደፍአ ብዓዲ ቀይሕ እናደፍአ ናብ ከባቢ ሰገነይቲ ድግሳ በፂሑ። ናብ ድግሳ ሽዑ ብሓባር ኣጥቂዕና ማለት እዩ። መጀመርታ ናተይ በጦሎኒ እያ ካብኣ ከይዳ ካብ ዓዲ ርሶ። ካብኣ ማይ ሰራው ዕጾ ተባሂለ ማይ ሰራው ክዓጹ ምስ ከድኩ ጸላኢ ብዓዲ ቀይሕን ብሰንዓፈ ብዛላምበሳ ዝመጸ ዓቕሚ ስለ ዝነበሮ ልዕሊ ዓቕምና እዩ ነታ በጦሎኒ። እታ ሓንቲ በጦሎኒ ከዓ መንገዲ እያ ደላ። ደሓር ድሕሪ ክንደይ ቦታ ሕዝ፣ ከይትግዳዕ ገለ ምስ በሉኒ ንዓይ ብላዕሊ ንቁሩብ ቦታ ከፊተለን ነተን ብጽርግያ ዝመጻ ነበራ። ሕጂ እቶም ኣዘዝቲ ጋንታ ዝነበርና ንሓውራንሽ ንርብሾ። እዚአን ዓቕምና እየን ስጉምቲ ክንውሰድ ኣለና እተወን ንብል። ደጊመን ስዒበን ዝነበራ ቦጦሎኒታት ናይ ማይ፣ ናይ እንዳ ሓደን ናይ እንዳ ክልተን ከኣ ኪድ ሓዲረን ድሕረና ከኣ ማይ ሓራሳት ኣትየን ኣለዋ። ኣዚ ብርጌድ በዓል ወዲ ኣንጦንዮስ ዝባን ወፂኦም ኣሎ። እቲ ብርጌድ ብጠቕሊሉስ ወፅእ ኣሎ ብድሕርና ዘይረኣናዮ። ንሕና ሓንቲ ቦጦሎኒ ኢና ወፂና ነይርና። ሕጂ ርኢ ተበልናየን ዘይጠቕማ ስለ ዝኾና ብኣርቢጂን ብሬን ተጀመርናየን ሻሕ ብለን ሃድና። እቲ ጽርግያ ዝነበረ ንማይ ሰራው ሒዝናዮ ኮብኪብና ንድግሳ። ቁሩብ ቦታ ምስ ከፈትና ብጎኒ ኮይንና እንዳሃረምና ዝምረኽ እንዳማረኽና እቲ ዝሃድም እንዳሃደመ፣ ተዓዊትናሉ። ብዙሕ ተማሪኹ፣ ብዙሕ እውን ጸርኡ ተሪፉ። ካብኡ እታ ሓንቲ በጠሎ እንደገና መጺሃኒ፣ ክልቴና ምስ ኮና ዓጺናዮ እቲ ቦታ። ይኸባኽብ ንድግሳ ይወርዶ። ርኢ ኢልና ምንስ ተበልና በዚ በዓል ዓዲ ካንታስ ሓደ ዳርጋ ብርጌድ ክፍለ ሰራዊት ይኸውን ቆሪጽናዮ ዘይረኣናዮ። ንሕና ተዳኸማ ዳሕሮት ነጥቅዓልና ንብል። እንዳ ሰብዓ ከኣ ቢኖት ክብክብ እያ ዘላ ብዓዲ ቀይሕ። ሕጂስ ኣብ ክልተ እንኮዲኖ መደሻ እዩ ኣትዩ ማለት እዩ ጸላኢ። ክንዲ ከጥቅዓና ዝግብኦስ ብድሕርና ሕንጎማ መስል መዓል ማይ ወይ እናጥቃዕና ኮልናስ በቲ ዓደበነ ንርእዮ። ፋሕፋሕ ኢሉ ተባታቲኑ ሓላፊ ዘይብሉ ገለ ይብሉ ምሕደራ ዘይብሉ ስለ ዝኾነ። እታ ክሳድ ሓት ትበሃል ብፍኑ ኣብታ ሸዓ እዋን እያ ንሕና ንፈልጣ። ዝኾነ ገባር ፋሕ ኢሉ ብረቱን ገሉን ማይ እንዳስተር ንብረት ሕዲጉ ዝኾነ ገባር ክሳድ ሒዙ ንኹሉ ዘምቶቲ ሓደ ሻምበል ሙሉእ ግን እንዳሓረደ እንዳቆረጸ ዝኾነ እንዳበልዐ ንቕናፍና ንምብላዕ ዋልታ ቆሪጹ ንዓዲ ኳላ ተሓዊሱ። እቲ ካልእ ክደፍሮ ዘይከኣሎ ከኣ ትኽ ኢሉ ብሓዲዳ ቆሪጹ ከኣ ንሜሓ ቆሪጹ ተሓዊሱ ሓሊቦ። ንሕና ንድግሳ ነጥቅዕ በዚ ተሰሊፍና ንሰገነይቲ ብድሕረና ከኣ ጸላኢ ዝሓዝሓ እንዳበለ ኸይዱ። በጠሎኒ ክልተ ንጸላኢ ከምታ ዝበላ ኣብ ድግሳ ክትኮትሮ ትፍትን። ንሕና ኣብዚ በዓል ሔቦ በጺሕና ኣለና ብጉያ ምስ ሙሉእ ዕጥቅና። ዝኾነ ከምቲ ወዲ ተስፋይ ዝበሎ ኣሕሊፎምዎ። ደሓር ግን ኣርኪብና ኣብ ልዕሊ ሔቦ ኣሎ ጎቦ ዝባን ምስ ወጻና ኣብቲ ዝባን ኣብቲ ናይ በዓል ደግራ ካይበጽሐ ከሎ ጽቡቕ ጌርና ነድምዓሉ ብጎድኒ ማለት እዩ። ስለዚ ኣብዚኣ ደይብና ንሓድር። ኣብታ ቤተክርስትያን ናይ ድግሳ ኮይኖም ሙሉእ መዓልቲ ከቢድ ዝኾነ ኲናት ኣካይድና። ዝኾነ ነገር ሓገዝ የብልናን፣ ከቢድ ብረት የብልናን፣ ንሪኦ ነገር ሓንቲ ቢረን ኣርበጅን ኣለዋና። ካልእ ግን ዋላ ሓደ ነገር ዝመጽእ ሓገዝ የለን። ንመጀመርታ ግዜ ንሕና ብፍላይ ኣሃዱና ማለት እየ ታንኪ ሓገዝ ዝረኸብናላ ኣብ ድግሳ እያ። ንመጀመርታ እታ ታንኪ ተተኩሳ ናይ መን እዩ ኢልና ዋላ ንሕና ንባዕልና ናይ መን እዩ ቤን ዝመፀት ታንኪ ኣላትና ድያ ኣብዚ? ንሕና ደባይ ኣሃዱ ኢና ንፈልጦ መንገዲ የብልና። ብዛዕባ ናይ ድፋዕ ንፈልጦ ኸ የለን። ኣሽ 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 ኢሉ ኩሉ ሰብ ደው ኣይበልናን። ሽዑ ብጉያ ከይድና ኣብኡ ሙሉእ መዓልቲ ከልኪሉና ዝወዓለ ብቢረን ገይሩ ቀጥታ ብኣት ሃሪሙ ብንዮ ብፊት ዝነበሩ ከዓ ሃሪሞም ንሃና እንዳክልተ ማለት እዩ። ናብታ ዝባን ከዓ ደይብና። እዚ መዓስ እዩ? ዕለት 27 ማለት እዩ። ማይ ወይኒ ተሰሊፍና ንድግሳ እንዳጥቃዕና ከለና ውግኣት ፅዕቑና ስለ ዝነበሩ ኣነ ኸ ካብ ሕክምና መሊቆ ዝዓይነይ ክሓዊ ክስመፅእ ስለ ዝነበርኩ ኣምሲሎም ውግኣት ሒዝካ ውረድ፣ ነቶም ውግኣት ሒዝካ ውረድ ንዓዲ ሓዲድ ይበሃል። ዓዲ ሓዲድ ውግኣት ሒዘ ኮፍ ኢለ ኣውርድ ኣቢለቶም ቀዳ ሓካይም እንዳሓከሞም ከሎ ኣነ ኸዓ ንዕኦም ጠርኒፈ ዝመፀ እንዳጨበጥኩ ከለኹ ክልተ በጦለኒ እተን ናይ እንዳ ሰለስተን ናይ እንዳ ክልተን ኣብታ እንዳ ማርያም ናይ ድግሳ ማጨቕጨቕ መፁ። ሕጂ ኣብዛ ጨቕ እንዳበሉ ከለዉ እዘን ታንክታት ብድሕሪት መፅአን ዝነበራ ብትግራይ ምስ እንዳ 70 ዘጥቅዓ ዝነበረ ምፅእ ኢሎም ጉዝጉዝ እብላና ኢሎም ከስቃጥላ ከይዶም ይበልዑ። ንሕና ኸ ጨቕ ንብል እቲ ብርጌድ ከዓ በል ይውርድን የውርድኦም ይምልስዎን ሕልኽልኽ ነይሩ። ኣኸር ኣብ መወዳእታ ነዛ ኣዛዝ ሓይሊ ንዓስከ ኢለ ርኽብ ተበልኮ ቦምባታት የብልኩም እንድኹም ደኣ ኢለ ሓቶ ዋለና እምበር እሞ ዝሰምዖም ድኻ ዘለኻ ደኣ እዚ ኩሉ መጥቃዕቲ ደኣ እንታይ ክንእዘዝ እንታይ ክንሕግዝ ኣይትብልን ድኻ ኢለ ይጭረቕ። ዘዋሃ ተክለሳር ንሕና ብኣኹም ዝመፀ እንተ በዚ መራኸቢ ረድዮ ነንበይኑ ንምርኻብ ሲና እንታይ ድያ እዛ ምሳይ ዘላ ረድዮ ዘይራኸበካ ተራኸብካና ግርም ንወዲ ዕቑባይ ጎብየ ኣለዋ ምሳይ ክሃርማልኩምስ ቦታ ሃቦም ጎብየ ኣለዋ ኣለ። እንተ ጌርካዮ ደ እንተ ጌርካዮ በል። ንሳ ፀገም ዝነበረ እዚ ኣብ ፀፀገምካ ኩሉ ክትረኽቦ ኣለኻ ጥዑም እንዲ። ሕጂ ዋይ ኢሉ ኣዛዚ ሓይሊ ምፃእ ኢሉ ነቲ መድፍዕ ዓጀብ እዛ ክሳድ ደው ኣብላ ኢሉ ተበሉ። ዋላ ፋጎት ክሃርማ ኣይክእልን እየ ሽዑ ይነበረ ድሩት እዩ ነይሩ ሽዑ። ተኺላ እዛ ታንኪ እዛ ክሳድ ኮፍ ኣቢሉ ነዛ ቀላሚጦስ ትሪኣ ደለኻ ኢሉ መለኸት ብታ ዝባን ነይራ ተዋርዶም ዝነበረ ዝባን ሪኣዎ ኣለኹ። ክትሃርማ ትኽእል ድኻ? እወ። ነታ ቀላሚጦስ ክሃርማ ዝኽእል እንተኾይኑ ፅቡቕ፣ ዘይሃርማ እንተኾይኑ ለጊቦማ ተሎ ዘለዉ ከይትትኩስ ይብሎ። ኣዛዚ በጥለኹም ይብለና። ምኽንያቱ ለጊቦም ኣለዉ። እዚ መድፍዕ ዓጂ መፂኡ ርኢ ተበለስ ይሃርማ እኮ ኢሉ ብነብሰ ምትእምማን ይገልፀልና። ኣንታ ወዲ ለጊቦም ኣለዉ ብሎ እቲ ኣዛዚ ሓይሊ ደጊሙ ይነግሮ። እዋ ይሃርማ ወይ ኢሉ ምስ ተኣመነ ኣስተኻኺሉ ኣብ ቀዳማይ ካልኣይ ደረጃ በቲ ናይ ኮድ መፀውዒ ይሰዳ ኣለዎ ብል ረእያ ብሎ። ኣታ ወዲ ተጠንቀቕ በሉ ተኩሱ ምስ በለ ልክዕ ነታ ቀላሚጦስ ከም ዘለዋ ዘሎ። ንሕና ኣይተረዳእናን፣ ኣብ ብፆትና ከይተዓለብ ክንፈርስ ፀኒሕና ልክዕ ኣብ ዝባና ምስ ሃረማ ነቲ ኣዛዚ ሓይሊ ሓቒፍና ንስዕሞ። ፌስታ ሓጎስ ናይ ብሓቂ ካልእ ሰሚዕና። ኣንበሳ በሎ እንደገና ሓንቲ ድገም ሓንቲ ቡምባ ብሎ ካልኣይቲ ቡምባ ከዓ ከም ዘለዋ ደግም ኣብ ጥቓኣ ኣብኣ ከለዋ ንሰገነይተን ሃድማ። ሽዑ ድግሳ፣ ኩሉ ግዜ በዓል ዛይድ ኣብርሃ በጋጣሚ ምሳና ዘሎ ዛረቡላ እዮም ማለት እዩ። ኣቺ ዶ ውዑይ እዩ እንታይ ይብለኒ ሕጂ ስማዕ፣ ወዲ ዓርከይ ይብለኒ፣ ንሕና ደይተሳተፍና ኣይከውን እዩ እዛ ታባኻ ኣብያቶም ኣላ እዛ ናይ ድግሳ ይብለና እሞ ሕጂ ሓደ 10 ቡምባ ገርና ልክዕ ከምዚኣ ንፀርባ ማለት እዩ። ሕጂ እዚኣ ንስታይ ይእለያ ኣሎም ሕጂ ይፈልጡናን እዮም ንዓና ንሕና እውን ኣይንፈልጦም ኢና ሕጂ እዮም ዝዛረቡና ማለት እዩ። ንሳቶም ገለ ንሰኩም ኣይ ኣነ እንደ ነረሻዕ እኳ ገለ እዮም ገሮማ ነታ ታባ ገለ ብሉ። ሕጂ ብዝኾነ ኣብኡ ንሓድር እሞ ታንክታት ሕጂ እሱ እዩ እቲ መደብና ኣውርድወን ደሓን ዓሽግወን ተባሂሉ ፍርቂ ድግሳ ተዓሽገን። ህዝባዊ ሰራዊት ግስጋሴኡ ናብ ሰገነይቲ ንምብጻሕ ንበርጌዳት 83፣ 145 ኣሃዱታት ጸላኢ ጥሒሱ ደግራ ለብአ ሰዓት 10:30 ሒዝዋ። ጸላኢ ንከተማ ሰገነይትን ቀዳማይ መእዘዚ መደበር ኮር 609 ሰገነይቲ ስለ ዝነበረ ኣብ ትሕቲ ህዝባዊ ሰራዊት ከይኣቱ ዝተፈላለዩ ኣሃዱታት ኣምጺኡ ክከላኸልን ጸረ መጥቃዕትን ገበረ። ኣቐዲሙ ጸላኢ ብዕለት 26 ሚያዝያ 1990 ካብ ዘንቀሳቐሶም ረዳት ብርጌድ 83 ምስ ብርጌድ 145 ከእትዎ ከሎ መበል 281 ሳልሳይ ፍሉይ ኮማንዶ ብርጌድ ማዕረባ፣ 16 ሰንጠቕ መካናይዝድ ብርጌድ ድማ ኣብ ደቀ ምሓረ፣ መበል 39 ተራራ ብርጌድ ድማ ሰገነይቲ ከም ተጠባበቕቲ ኮይኖም ሓዲሮም። ብዕለት 27 ሚያዝያ 1990 ድማ ናይ ወገን ድፍኢት ብምቕጻሉ 83፣ 145 ብርጌዳት ኣብ ውግእ ከለዉ መበል 281 ሳልሳይ ፍሉይ ኮማንዶ ብርጌድ ን39 ብርጌድ ከደልድል ካብ ሰገነይቲ ንምብራቕ ኣብ ዘለዉ በረኽቲ ቦታታት ኮይኑ ከም ዝከላኸሉ ብምግባር ጅግና ህዝባዊ ሰራዊት ሙሉእ መዓልቲ ምስዞም ሓደስቲ ሓይሊ ውግእ ከካይድ ውዒሉ። ጸላኢ ካብ ሰገነይቲ ንምብራቕ 6 ኪሎ ሜተር መከላኸሊ ግንባር መስሪቱ፣ ሓደስቲ ኣሃዱታት እንዳደራረበ ምክልኻሉ ቀጺሉ። ህዝባዊ ግንባር ብዕለት 26 ሚያዝያ 1990 ማዕረ ባኒ መሓዝን ነቲ ጽርግያ ቆሪጽካ ሰገነይቲ ዘሎ ሓይሊ ጸላኢ ጸቕጢ ንምፍጣርን ንምብትታንን ካብ ሰዓት 4:00 ክሳብ 12:00 ዝተኻየደ መጥቃዕቲ፣ ህዝባዊ ሰራዊት ካርታ ጥቕሲ 2266፣ ብራኸ 2294 ሒዙ፣ መእዘዚ ኮር 609 ኣብ ሓደጋ ኣውዲቕዎ እኳ እንተነበረ፣ ጸላኢ ንበርጌድ 39 ከምኡ እውን 16 ሰንጠቕ መካናይዝድ በርጌድ ኣምጺኡ ስለ ዝተኸላኸለ፣ ህዝባዊ ሰራዊት ነቲ ኩነታት ገምጊሙ፣ ሰዓት 21:20 ነቲ ዝሓዞ ቦታታት ሓዲግዎ። ዕለት 27 ሙሉእ መዓልቲ ውዒልና። ዕለት 27 ካብ ደግሲ ሓሊፍና ኣበይ ውዒልና? ኣብታ ገማግም፣ ኣብታ ቁሩብ ጻዕዳ መሬት ኣሎ፣ ሕልፍ ምስ በልካ ኣብኣ ሓዲርና። ንግሆ ዕለት 28 ከኣ መጥቃዕቲ ንሰገነይቲ። ሙሉእ መዓልቲ ኣብ ገምገም ናይ ሰገነይቲ ኣብ ከባቢ እንዳ ሚካኤል ሙሉእ መዓልቲ ውዒልና። ሙሉእ መዓልቲ ፈተና ኸኣ፣ ሙሉእ መዓልቲ፣ ሙሉእ መዓልቲ ክንፍተን ውዒልና። ብየማንና ንሕና እንዳ ክልተ፣ ንሕና እንዳ ሰለስተ፣ ብጸጋምና ከኣኒ ብጽርግያ እንዳ 70 ነይሩ። እንዳ 70 ስለ ዝነበሩ ንሕና ኣብ ፊቶም ነዛ ቤተክርስትያን ንኽንሕዝ ሙሉእ መዓልቲ ርብርብ። ሕጂ ኣብኣ ሒዝና ሓዲርና፣ ንግሆ ወጋሕታ መጥቃዕቲ ንሰገነይቲ ይቕጽል። ተቐዳመይቲ ፈተነ ማለት እዩ። ስለዚ ካብ ጽርግያ፣ ካብ ዓዲ ቀይሕ ነስመራ ዝመጽእ መስመር ጽርግያ፣ ካብቲ ጽርግያ ንየማን ዝበሃል ብርጌድ 35 እያ። ሙሉእ ሰገነይቲ ቅርጻ ከምዚኣ ኢላ ክትስንጣቕ ከላ ጽርግያ ንሕና ኢና ነርና። ካብ ጽርግያ ንጸጋም ከኣ ኮማንዶን 70 ነይረን ከም ዝበሎ። ስለዚ ስርሒት ንየማን ይቕጽል፣ እንዳ ሚካኤል ንበጽሕ። ኣብ እንዳ ሚካኤል ምስ ኣተና ውሽጢ ከተማ፣ እቲ ብጸጋም በዓል ደንገፎም ዝነበረ ኮማንዶ ናይ ዕዋነት ነዚ ጸጋማይ ፎርቶ ምጽጋዕ ይኽእል። ኣብኡ ትርር ዝበለ ምርብራብ ገብሩ ነይሮም ጸጋምና ማለት እዩ። ስለዚ ካብ ሰገነይቲ ውሽጢ ተመለሱ እብሉና። ብየማን ኣነ ነይረ፣ ብጸጋም እዚ ተስፋንኪኤል ሃይለ ዝብሎ ቀዳማይቲ ሓይሊ፣ ኣነ ኣብ ካልኣይ ሓይሊ እየ ዘለኹ። ካብታ ሓይሊ ናይ እንዳ ሚካኤል ዝኣተዉ ካብ ሓይልና ብጸጋምና ንዓና ካብታ ቦጦሎና ወተስፋይ ጽርግያ ሒዙ እንዳ ሚካኤል በጺሑ ነይሩ። ውሽጢ በዓል ማርጋ ዝተሰውሉ ኣዘዝቲ ጋንታ ማለት እዩ። ስለዚ ዋጋ ከፊሎም ሶም እንዳ ሚካኤል ምስ ሓዝና ኣዝልቑ በሃል። ኣይነዘልቕን ኢና። እሞ ጸጋም ኣይሰሓበን ተመለሱ። ናበይ? ናብታ ዝነበርኩማ። እታ ርእሲ ሔቦ ዘላ እዛ በላሕ ማዕረ ደግራን ዓደንጎፎም። ኣብዚኣ ወዲ ዕብደ ዝበሃል ኣዛዚ ጋንታ ኣነ ኣይወፅን እየ። ምስ ወዲ ሃይለ ተዛረቦ ኢሉኒ። ኣይወፅን እየ ንኺድ ኢሉ። ኣብኣ እንዳተዋግአ ኣብዩና፣ ክንሕዞ ፈቲና፣ ልዕሊ ዓቕምና እዩ ነይሩ ተወሳይ። ኣብኣ ተሪፉ፣ ብድሕረና ኣብኣ ተሰዊኡ። ወርሒ ከም ሓንቲ መዓልቲ ኣብታ ድፋዕ ናይ ሔቦ ተረባሪብና ምርብራብ ነይሩ እቲ ወርሒ። ካብ ጽርግያ ሰገነይቲ ማይ ሰራ ወይ ዓዲ ቀይሕ ዝኸይድ፣ ካብቲ ጽርግያ ኣትሒዝካ ስጋዕ ንምብራቕ ገማግም ጽንዓ ደግለ ኢና ሒዝና ነርና ማለት እዩ። ብፍላይ ኣብቲ ገማግም ናይ ጽንዓ ደግለ መንደኽለ ዝብልዎ ካብ ሰገነይቲ ንምብራቕ ዘሎ ናይ ወርሒ ዝኸውን ግዜ ኣብኡ ኢና ጠጠው ኢልና። ኣብዚ ጸጋማይ ጫፍ እየ ሒዘ ነይረ ናተይ ቦጦሎኒ። ብቐጻሊ ክሳብ ሽዱሽተ ሸውዓተ ግዜ ፈተነታት ዝግበራሉ ግዜ ነይሩ። ኣብ ድግሳ ምስ ሓዝና ግን እቲ ቁሩብ ከዳናጉየና ዝኸኣለ ዋላ ካብኡ ንላዕሊ ክንስጉም ዘይከኣልና ግን ኣብ ዓደንጎፎም ምስ በጻሕና እዩ። ድግሳ ምስ ተቖጻጸርና ብበዓል ዕዋነት ከግፍሕ ምስ ጀመረ እቲ ናይ ኮማንዶ ናህና ንጸጋም ንበዓል ዕዋነት ገጹ ሓይሉ ገይሩ እንዳ 20 ጽርግያ ናይ ዓደንጎፎም ክሕዙ እንዳ 88 ከኣ ብየማናይ ወገን ክኣትዉ እዩ እቲ መደብ ሒዝና። ጸላኢ ግን ድሮ ሓይሊ ደሪቡ፣ ኣጽዋር ዊና ኣምጺኡ ኣብ ዓደንጎፎም ዝገበርናዮ ናይ ሓደ መዓልቲ ውግእ ከምቲ ዝድለ ክሰልጠና ኣይከኣለን። ኣብዚ ድኹም ጎኒ ናህና እውን ነይርና እዩ፣ ቅልጣፈ ኣይነበረናን። መጽናዕቲ ክንገብር ብዝብል ኣተሓሳስባ ደንጒና ኢና። ጸላኢ እውን ዕድል ረኺቡ እዩ። በቲ ዝነበሮ ቅልጣፈ ናይ መሳለጥያ ዓቕሚ ክድርብ ክኢሉ። ኣብታ ናይ ሓደ መዓልቲ ዝገበርናያ ናይ ዓደንጎፎም ከምቲ ዝድለ ኣይሰለጠናን። ክልተ ሰለስተ ታንኪ ተቓጺለናና። ናይቶም ኣሃዱታት እውን ገለገለ ክሳራታት ኣጓኒፉና እዩ። ስለዚ ከምቲ ድለፍቲ ናይ መጀመርታ ናይ ዓደንጎፎም ኣይሰለጠናን ክብል ይከኣል። ሕጂ ኣርባዕተ ታንኪ፣ ሓሙሽተ ታንኪ ብሓንሳብ ጌርካ፣ ሕጂ ብሓደ ርሕቀት ወሲድካ ብሓንሳብ ምህራም፣ ከምዚኣ ክንጥቀም ደሊና ኣለና። ኖ፣ ክንኣትወን ኢና ዘለና፣ ሓይልታት ኣትዮም ስለ ዘለዉ፣ ዓደንጎፎም ተጸጊዖም ስለ ዘለዉ፣ ግድን ክንኣትወን ኢና ዘለና። ዋ፣ ዋ፣ እዚኣ ደኣ መሪሕካያ ትእተምር፣ እቶ ኢልካ ደይትኸውን። ሕጂ ኣነ ነታ ሓንቲ ታንኪ ሒዘ እያ ከይደ ማለት እዩ። ኣርክቡኒ ገለ ኢለ ምስ ከድኩ፣ ሕጂ ርሻሽ ደድሕሪና ክስሕብ፣ ትነድድ፣ ነፋሪት ተንድዳ፣ ታንኪ ጠጠው ብላተን ብድሕሪና። ሕጂ ኣነ ናብ ጸላኢ ዳርጋ ምስታ መስርዕ ንኣቱ። ዕለት 26 ድዩ እዋን ኣብ ዕዋነት ምስ መጻ ጸላኢ ጠቕሊሉ ካብ ሰገነይቲ ተበጊሱ ንኣፈልባ ንማዕረባ በጺሑ ነይሩ እዩ። ሕጂ ጸላኢ ዋላ ንብረቱ ጸዓዒኑ እኸይድ ከም ዘሎ ንበዓል ዘርኢት ወይ ሓበሬታ ሂብናዮም፣ ግን ብኹሉ ኩሉ ነቲ ኩነታት ኣይጠዓመን ግዲ ኮይኑ ኣብ ዘለናዮ ኣብ ዕዋነት ሓዲርና። ብኣጠቓላሊ ጅግና ህዝባዊ ሰራዊት ሓርነት ኤርትራ ኣብዚ ናይ ቀዳማይ ምዕራፍ ውግእ ንከተማታት ሰንዓፈ፣ ዓዲ ቀይሕን ድግሳን ብሓፈሻ ድማ ኣብ መስመር ሰገነይቲ ሰንዓፈ ዓሪዱ ዝነበረን ረዳት ዝመጸን ኣሃዱታት ጸላኢ ካብ ዕለት 24 ክሳብ 27 ሚያዝያ 1990 ኣብ ዝነበረ ግዜ ደምሲሱ፣ ጸላኢ ኣብ ሰገነይቲ ሓይሉ ስለ ዘደልደለ ጠጠው ኢሉ። ንሕና ጸጋም ስለ ዝነበርና፣ ገምገም ስለ ዝነበርና፣ ገምገም ገምገም ጌርና ኢና ንጽርግያ ንዓዲ ኺድካ ናብታ ስታይ ኣቲና። እቲ የማናይ ዝነበረ እንዳ 20 ግን እንዳደፈ እንዳደፈ ተተሓሒዝና ትኽ ኢልና ኣብ ዕዋነት ኢና እታ ዝያዳ ስታሽን ተኻይዱ። እቲ ኲናት መሪር ኲናት ዝተኻየደ ኣብ ዕዋነት እዩ። ኣብ ዕዋነት ዘርኢት ኣብ ዕዋነት ውሽጢ ነይሮም። ንሕና ጸጋማይ ግንባር ኢና ሒዝና ነይርና። ምስ ጸላኢ መጀመርያ መጥቃዕቲ ክውሰድ ተባሂሉ መጥቃዕቲ ተፈጺሙ። መጥቃዕቲ ተፈጺሙ ከምቲ ዝድለ ግን ኣይሰጎመን ሰገነይቲ። ስለ ዘይሰጎመ ኣብቲ ቦታታት ኮይና ንጸላኢ፣ ጸላኢ የጥቅዕ ንሕና ክንከላኸል ኢና ስታይ ገርና። ኣብዚ ፍርቂ ለይቲ ሃጂመናና መሊሰን። እቲ ኣሃዱና ምስ ዝነበሮ ዋሕዲ ካብ ዕዋነት ስጋዕ በራቒት ንእሽቶይ ዘሎ ቦታ እንተ ደኣ ብደረጃ ርኢኻዮ፣ በዚ ናይ ሕጂ ኣተሓሕዛና ወይ በቲ ኣቐዲሙ ዝነበረ ኣሃዱታትና ናይ ሓደ ብርጌድ ወይ ኣብ ክፍለ ሰራዊት ገጹ ዝጽጋዕ ስፍሓት መሬት እዩ። ከቋጽረና ዝኽእል ዝተወሰነ ቦታታት እንዳሓዝና እምበር ለጊብና ኣይኮናን ንከላኸል ነርና። እቲ ውግእ ጽዕጹዕ ውግእ እዩ። ደብዳብ ጠገለ ዘይብሉ ደብዳብ እዩ። ንድሕሪት ጸላኢ ቀጻሊ ብድሕሬና ጥወየና ነይሩ። ንድሕሪት ተጠዊና ንትኩሰሉ እዋን እውን ነይሩ። ሓሙሽተ ሓይሊ ናይ ባዶ ሸውዓተ ወይ ኮማንዶ ክበሃል ከሎ እቲ ሓይሊ ክንደይ እዩ ቁጽሩ? ሓንቲ ሓይሊ ናይ ባዶ ሸውዓተ ኣነ ከም ዝፈልጦ ካብ 45 ንላዕሊ ቁጽሪ የብላን። ሓንቲ ጋንታ ናይ ባዶ ሸውዓተ ከዓ ካብ 15 ሰብ ምስ መራሕ ጋንታ ማለት እዩ። ሓደ መራሕ መስርዕ እውን ወይ ራብዓይ ርእሱ ወይ ሓምሻይ ርእሱ። እዚ መስዋእቲ መውጋእቲ እውን ተተወሲኽዎ ካብኡ ንታሕቲ ይወርድ ማለት እዩ። ስለዚ ምጽማም ናይ ብሓቂ ሓያል ዝኾነ ምጽማም ነይሩ። ካብቲ ምጽማም ኣነ ሕጂ ሓንቲ ክገልጻ ዝደሊ፣ ተኸስተ ገብረ ህይወት ኣስጎዶም ግሪን ዝበሃል ኣባልና ነይሩ። እታ ጋንታና ቢቴን ነይራህና። ነዛ ቢቴን እዚኣ እሱ እዩ ሒዝዋ ነይሩ። ታንኪ ኣብ ቅድሜና ኮይና ቀጻሊ ተሸግረና ስለ ዝነበረት፣ ንዓ በታ ቢቴን ጌርና ኢና መዐገሲ ንገብር ነርና። ሰብ እዚ ብዚ እዋን እዚ ዓሳ ሓሚሙ ነይሩ። ዓሳ ሓሚሙ 40 ስጋዕ 40.5 ረስኒ እንዳገበረ ከሎ እዩ ምኻድ ኣቢና ንድሕሪት። ኲናት ክጽዕጽዕ ከሎ ይመጽእ ትኩስ፣ እንደገና ተመሊሹ እቲ በዓቲ ትድቅስ። ከይደቀስና ከምኣ ኢልና እዚ ናይ በዓል ዓዲ ቀይሕ ወዲእና ክሳብ ማይ ሰራው ንበጽሕ ሰላም ኣየበልናን። ነጸላና ኣብ ጾሮና ምስ ጠወየናዮ ኣይተፈትሐን ከም ዘሎ እዩ። መዓት ቁሪ ነይሩ። ሕጂ ድኻም ነይሩ። እቲ ናይ ድቃስ እንታይ ኢኻ ትብሎ ነይሩ። ናይ መግቢ ብዙሕ ጸገም ኣይነበረናን። ኖርወይ ነይሩ። ካብ ዕለት 24 ክሳብ ዕለት 28፣ 7 ከባቢ ናይ ወርሒ 5 ኣየዕረፍናን ካብ ውግእ። ሽዑ እንታይ መጺኦምና ነይሮም? ካብ በዓል ዓዲ ቀይሕ ዝመጹ ምልሻ ስርናይ ነይሮምና። ሓገዝ ተባሂሎም ምልሻ ስርናይ ሓሙሽተ ይብሎም ዋላ ገለ ኣብ ነነብሲ ወከፍ ሓይሊ መጺኦምና። ገሊኦም እቶም ቃኝን ካልኦት ዕጡቓትን ብጀካ እቶም ውድባት ዝነበሩ ምልሻ፣ ዋላ ፖሊስ ዋላ ጦር ሰራዊት ዘሎ ኩሎም ናባና ተኳዒሎም ናባና መጺኦም ማለት እዩ። ተሓዊሶም ምሳና። ብወገንና ግን ዋላ ሓንቲ ኣይተኮስናን። ዋላ እቶም ናትና ምልሻ ኣይተኮሱን። ሒዞምና ምስ ኣተው ኮለይ ፈሪሱ። ብድሕሪኡ ሽዑ ፃውዒት ኢና ፅሒፍና ኣሎ። ስለዚ እቲ ህዝቢ ባዕሉ ድሉው እዩ ነይሩ። ህዝብና ኣብ ዝኾነ ይኹን እዋን ምሳና እዩ ነይሩ፣ ዋላ ኣብ ቦታ ፀላኢ እምበር። እቶም ዕጡቓት ከምኡ እዮም። ከምቲ ቀዲመ ዝገለፅክዎ ከዓ እቶም ውድባትና እውን ኩሎም ኣብ ኢሰፓ፣ ኣብ ኮሚሳርያት፣ ኣብ ቃኘው ገለ ዝነበሩ ዝለዓለ ተራ ተፃዊቶም። ምስ ላዕለዎት ሓለፍቲ ተዘራሪብና፣ ስራሕ ከይዱ ኣሎ፣ ንሰገነይቲ በፂሑ ኣሎ ሰራዊትና። ግን ምስዚኦም ምስ ከባቢ 1000 ዝኸውን ዓቕሚ ሰብ ኣሎ፣ መንእሰያት ጫሕጫሕ ዝብሉ ምስ ብረቶም እዮም። እዚኦም ኣብቲ ግንባር ከርክቡ ክኽእሉ ኣለዎም። ኣብ መወዳእታ ኣብ ዓዲ ቀይሕ እንዳጋሎ ኣክቡልና ኢልናዮም፣ እንዳጋሎ ኩሎም ተኣኪቦም። እዚ ኩሉ መንእሰይ ጫሕጫሕ ዝብል ምስ ብረቱ መፂኡ፣ ንዖም ከዓ ነጊርናዮም፣ ጎስጉስዎ። እዚኣ ተገይርኩማ ካብታ ቀዳመይቲ ዝገበርኩማ ንላዕሊ ዝበለፀት እያ ክትከውን። ሽምኩም ከዓ ክብርኽ እዩ። ስለዚ እዚኣ ክትገብሩ ኣለኩም። ናባና ግደፉ ኢሎም፣ ንሕና ተዛሪብና፣ ኣነን ዓብዱን፣ እሶም ከዓ ብዝቡቅ ገይሮም ተገስጊሶም፣ ኣጣቂዖም፣ ኣጣቂዖም፣ ገለ ማካይን ምፃእ ተባሂሉ፣ ማኪና ፅዒንካ ንመን ኢኻ ትብሎ? ንሰገነይቲ ሰዲድናዮም ማለት እዩ። ድሮ ናብኡ ተመዲቦም፣ ኣብኡ ኮልና ንሕና ጥራሕ ተወጊኦም ገለ መለ መፁና ነይሮም፣ እቶም ካብኡ ዝኸዱ ማለት እዩ። ጸላኢ ብወገኑ ግስጋሰ ህዝባዊ ሰራዊት ኣብ ደቡባዊ ኤርትራ ኣዝዩ ስለ ዘስግኦ፣ ብዙሓት ኣሃዱታት ካብ ዝተፈላለየ ግንባራት ናብዚ ሓድሽ ግንባር ብምምጻእ እናተኸላኸለን ጸረ መጥቃዕቲ እናገበረን ንህዝባዊ ሰራዊት ካብቲ ከባቢ ከርሕቖን ክድምስሶን ሓያል ፈተነታት ኣካየደ። ከምኡ ኢሉ ድማ ህዝባዊ ሰራዊት ከጥቅዕ፣ ጸላኢ ክከላኸልን ጸረ መጥቃዕቲ ክገብርን ክሳብ ዕለት 10 ጉንበት 1990 ድሕሪ ምጽናሕ፣ 609 ኮር ድግሳ ንከምልስ ሓድሽ ውጥን መጥቃዕቲ ኣዳልዩ። ካብ ዕለት 24 ሚያዝያ 1990 ክሳብ 27 ሚያዝያ 1990 ዝነበረ ክሳራ 609 ኮር፣ ዝሞቱ 725፣ ዝቖሰሉ 1444፣ ሃለዋቶም ዘይተፈልጠ 1323፣ ጠቕላላ ድምር 3492። ህዝባዊ ግንባር ኣብ ምሕራር ከተማታት ሰንዓፈ፣ ዓዲ ቀይሕን ድግሳን ካብ 24 ሚያዝያ 1990 ክሳብ 26 ሚያዝያ 1990 ኣብ ዝተኻየደ ውግእ 51 ጀጋኑ ተጋደልቲ ከፊሉ። መሰታይ ናይ ቃልሲ መዘናይ መዋፍርቲ፣ መዓስ ረሲዐካ ቀትሪ ለይቲ ልበይ ይኹን ዘሎ። ተራእዩኒ እቲ ናይ ትማሊ ኣብቲ ኲናት ክትልግስ ፍቕሪ፣ መምህር ጽንዓት ድርሳንካ ሓቦ፣ ናፊቐዮ እቲ ናይ ዓንተቦ፣ ምሳኻ ወሰን ዓጀቦ። መሰታይ ናይ ቃልሲ መዘናይ መዋፍርቲ፣ መዓስ ረሲዐኪ ቀትሪ ለይቲ ልበይ ይኹን ዘሎ። ተራእዩኒ እቲ ናይ ትማሊ ኣብ ገድልና ሓልዮትኪ ሓይሊ፣ ኣደነትኪ ናይ ጽንዓት ሓቦ፣ ናፊቐዮ እቲ ናይ ዓንተቦ፣ ሰሓቕኪ ወሰን ዓጀቦ። ህዝባዊ ሰራዊት ሓርነት ኤርትራ ንከተማታት ሰንዓፈ፣ ዓዲ ቀይሕን ድግሳን ተቖጻጺሩ ኣብ ሰገነይቲ ምስ በጽሐ፣ ጸላኢ ሓይሉ ኣደልዲሉ ስለ ዝተኸላኸለን ንህዝባዊ ግንባር ከርሕቕ ጸረ መጥቃዕቲ ስለ ዝወሰደን፣ ጅግና ህዝባዊ ሰራዊት ንናይ ጸላኢ ጸረ መጥቃዕቲ እናተኸላኸለ፣ በቲ ካልእ ድማ ንግንባር ሰገነይቲ ንምፍራስ ምድላዋት ይገብር ነበረ። ካብቶም ሽዑ ዝገብሮም ምድላዋት፣ ብርጌድ 10 ናይ ክፍለ ሰራዊት 70 ካብ ጸጋማይ ግንባር ጊንዳዕ ኩበ ንደቡብ ከም ዝሰግር ክገብር ከሎ፣ ካብ ግንባር ከረን ድማ ክፍለ ሰራዊት 16 ብርጌዳት 26 90 ናብ ግንባር ሰገነይቲ ከም ዝመጹ ተገብረ። መካናይዝድ ሓይሊ እውን ኣብ ርእሲ እቲ ዝነበረ ተወሲኽዎ ከም ዝድልድል ኮነ። ብርጌድ 10 እሞ ትደረብ ተባሂሉ፣ ኣነ ሕያነ ብርጌድ 10 ምስ ሓድሽ በዓል ሓድሽ ምስቶም ዝነበሩ ኣዘዝትን ምስ ጸንዓት ደግለ ኣቢልና ኸዓ ማይ ሓራሳት ኣቲና፣ ካብ ማይ ሓራሳት ኣብ ደግራ ምስ እንዳ 10 ተደራሪብና ተደሪብና ማለት እዩ። ሕጂ ጸላኢ እንደገና ኣሃዱታት ክድርብ ስለ ዘበለ ስሒብናዮ ማለት እዩ። ክንዲ ኣብ መደብ ናቱ ጥራሕ እንተሃላለኽ ኣብ ናትና መደብ ኣእቲናዮ ማለት እዩ። ኣብ ናትና መደብ ስለ ዘእተናዮ ሕጂ ንድሕሪኣ ኸዓ እንደገና እንዳተረባረቡ ከለዉ፣ እሞ እንዳ 16 ከዓ ትምፃእ ተባሂሉ፣ ክልተ ብሪጌዳት ናይ እንዳ 16 ከዓ መፅአናና፣ እታ ሓሳብ ኣማን ዓማ ኣዕሚልና ንሰገነይቲ ቀፂልና ማለት እዩ። ምፅናዕ ዘገለን ማይ ሓራሳት እንድዩ። ማይ ሓራሳት በዓል ፊሊጶስ ኣርኩብና፣ ወዲ የማነ ብታሕቲ ዝመፅእ፣ ንመን ሽሙ ንድግሳን ማለት እዩ። ሰራዊትና ኣብኡ ገዲፍና ድግሳ ከባቢ ማይ ሓራሳት፣ ካብ ድግሳ ሓሊፍ ኢሎም ከዓ እንዳ 20 ከዓ ኣብኡ ድፋዕ ሒዞም ኣለዉ። ዕዋነት ንኸይድ። እዚ ዕዋነት ቀፃሊ ፀላኢ ይረባረብ ሕጂ። የማና እንዳ 20 ትኸውን፣ ንሕና ኣብ ዕዋነት ንኸውን። ናይ ኮማንዶ ሕጂ በዓል ዘርኢ ዝሓዝዋ ቦጦሎኒ ሕጂ ምሳና ውላ መፅያ። እዚ 73 ዝበሃል ብርጌድ መበገሲ ቦትኡ ሓልሓል እዩ። ኣብ ደቡብ እቲ ግንባር ተኸፊቱ ስለ ዝነበረ ሓደ ብርጌድ ክመፅእ ኣለዎ ተባሂሉ 73 ተጠርኒፉ ትኺልና ንመንሽም ኢና መፂና ማለት እዩ፣ ሰገነይቲ። ኣብ ደቡብ ኣብ ዝመፃናሉ እዋን ብርጌድ 70 ዓዲ ቀይሕ ድግሳ ኣጥቂዓ ኣብ ግንባር ሰገነይቲ እያ ፀኒሓትና። ኣነ እታ መርሓ ንእዛ ነበርኩ ኣሃዱ ብርጌድ 90 ኮይና ናይ ስርሒት ፈንቅል ክካየድ ከሎ ኩሉ ኣሃዱታትና ካብኡ ወፂኡ ስለ ዝነበረ እዛ ብርጌድ እዚኣ ግንባር ሙሉእ ሒዝዎ ነበረ። ካብ ሓልሓል ስጋብ ዓጋማት ዘሎ ቦታታት ብምሉኡ ብሓንቲ ብርጌድ ተታሒዙ ነይሩ። ኣብዚ ቁሩብ እንታይ ነይሮምና፣ ካብ ተዓሊም ዝመፁ ኣሃዱታትን ከምኡውን ህዝባዊ ምልሻናን ገለገለ ምሳና ነይሮም ማለት እዩ። ካብኡ ፀላኢ እቲ ሓንጎሉ፣ እቲ ናይ ስርሒት ፈንቅል እናገዝኦ እናገዝኦ ስለ ዝኸደ፣ ከምቲ ንሕና ኣሃዱታትና እናመዝሓላ ናብኡ ሰዲድናያ ነበርና፣ ፀላኢ እውን ዘሰይም ከምኡ ገብር ስለ ዝነበረ፣ እቲ ግንባር ናይ ከረን ዳርጋ ፈኹሹ ነይሩ ክትብሎ ትኽእል ኢኻ። ስለ ዝፈኾሰ ከዓ ናይ መወዳእታ ዝወፃና ካብቲ ግንባር ንሕና ኢና። እዛ ብርጌድ 90 እያ። እዛ ብርጌድ 90 እዚኣ ብቐጥታ ካብቲ ግንባር ስሒባ ንህዝባዊ ምልሻናን ናይ ተዓሊም ተዓለምቲ ዝነበሩ ኣካላትን፣ ከምኡውን ናይ ኦሮሞ እውን ነይሮም ተዓለምቲ ዝነበሩ ማለት እዩ። በዓል ሻለቃ ዝሓዞም ገለገለ እዚኦም ገዲፍና ኢና ከይድና። ካብኡ ናበይ ኢና መፂና? ንሰገነይትን ከባቢኣን ኢና መፂና። እቲ ጉዕዞና ልክዕ ምስተን ኣሃዱታት እዩ ነይሩ። ዓጢቕናዮ ዝነበርና ዕጥቅታት ልዕሊ 20 ሞርታራት ነይሩና፣ 82 ነጥባራት ነይሩና፣ 120 ነይሩ፣ ረሻሻት ዶሽካ ነይሩ፣ ዋላ እዚ 14 ከዓ ነይሩና። እዚ ኩሉ ሒዝናዮ ካብ ሓልሓል ስጋብ እዚ ደቡብ ዝመፃናዩ። ኩሉ እቲ ምንቅስቃሳትና ገለ ክፋሉ ብመካይን ነይሩ፣ ገለ ክፋሉ ከዓ ብኣጋር እዩ ነይሩ።